ሰላም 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 ክቡራት ተኸታተልትን ተዓዘብትን እዛ መደብ፣ ድሕሪ ነዊሕ እዋን፣ ድሕሪ ናይ ዓመትን 6 ወርሕን ዓመትን መንፈቕን ማለት እዩ፣ እንሆ ተራኺብና ኣለና። እዚ ጋሻ ሒዘልኩም መፅየ ዘለኹ ኣብቲ ግዜ እቲ ዝነበረ ድሕሪ ናይ ዓመት ኩነታት ሱዳን ተራኺብና ኣለና። መእተዊ ብሓፈሻ ሕፅር ዝበለ ክበና እዩ እሞ ድሓር ናብቲ ትሕዝቶና ክንከይድ ኢና። ምሳኹም ዘለኹ ሄኖክ ሃይለ እየ። የቐንየለይ ሄኖካ ወዲ ሃይለ። ክቡራት ኣሕዋት ኣሓት ኩልኹም፣ መጀመርያ ጥዕና ምስ ሰኣንኩ ወዲ ሃይለ ከምኡውን ሓደ ሓደ ብጮት ኣለዉ ከመስግኖም ዝደሊ። እዚኦም ምስቲ ሕማመይ ኣብ ግምት ኣእትዮም ኩሉ ኣድላይ ዝበሃል ምትሕብባር ዝገበሩለይ ኣብ ሱዳን እዩ ማለት እዩ። ሕጂ ኩሉ ናባኹም በፂሑ ዝከኣለኩም ጌርኩም ብኩሉ መዳይ ማለት እዩ፣ ቀስ ኢለ ክዛረበሉ እየ። ስለዚ እዚ ሓወይ ዝሪኦ ዘለኹም ንእሽተይ ሓወይ ወዲ ሃይለ ብሸንኪ ኩነታት ሱዳን መደብና ከይወዳእና ኣብ ሕክምናን ካልእን ከይበፃሕና ከለና ብዝተጀመረ ኩናት ማለት እዩ ፋሕፋሕ ኢና ኢልና። ወዲ ሃይለ ሽዑ ክትንቀሳቐስ ኣይትኽእልን ኢኻ፣ ኣብ ዝኾነ ቦታ እዩ ፋሕ ኢሉ። ንሕና ፋሕ ኢልና መወዳእታ ዳርጋ ሽግሮ ዶብ ዓይነት እያ ናብ ኤርትራ ኣትየ ማለት እዩ። በንጻሩ ሽግሮ ዶብ ንደገ ዝነበረትን ውሽጢ ገጸ ኣትየ። ሕጂ ጽቡቕ ኣለኹ፣ ተሓኪመ መጽየ። እቲ ዘድሊ ኩሉ ዝገበርኩሞ ብገዛእ ፍቕርኩም፣ ብገዛእ ንዋትኩም፣ ብገዛእ ረሃጽኩም፣ ብገዛእ ምኽርኩም፣ ብገዛእ ማዕዳኹም ኩሉ ነገር ረኺበ ሓውየ ተባሂለስ ብምንታይ ክነግሮም እየ ኢለ ተጨኒቐ ሓግየ። እዚኣ ኸዓ ኣገዳሲት ነይራ፣ ንዓኹም ደሃይ ክህበኩም። ብዝኾነ ግዜ ብምውሳደይ ይቕረታ ግበሩለይ፣ ዓብዪ ይቕረታ ግበሩለይ። ሕጂ ግን ጽቡቕ ኣጋጣሚ ኮይኑ ተራኺብና። ጽቡቕ ኣጋጣሚ እውን እንተዘይኮነ ተራኺብና ኣለና። እዚ ኸዓ እንታይ እዩ? ኣጋጣሚ ካብቲ ገይሽዎ ዝነበረ ወዲ ሃይለ ብኣፈርክቡ ነስመራ መጺኡ። ኣይትጎድኡኒ፣ ኣቦኡ ተጎዲኦሞ ማለት እዩ። ጽብቕቲ ክስታይ ረኺብና፣ ወዲ ሃይለ መጺኡ ኣሎ ኢልና ናብቲ ገዛ ኺድ ኢልና፣ ኣንታ ወዲ ሃይለ ነዚ ህዝብናስ ሃለዋተይ ዘይነገርክዎ፣ በጃኻ እባ ገለ ንግበር ተበልክዎ፣ እሞ ደሓን እዛ 10 እሞ ክነሕልፋ፣ ድሕሪኡ ዝገበርና ክንገብር ኢሉኒ። ሕራይ ግን ክኸይድ ስለ ዝኾንኩ ታብታብ ኢልና ኢና ንገብራ ኢሉኒ። ዝገበርና ንግበር ጥራይ ናብዞም ህዝቢ ይብጽሓለይ። ህዝቢ ጀንዳ ሓውዩ፣ ሚካኤል ኣምሃጼን ወዲ ኣምሃ ሓውዩ በለለይ ጥራይ። እዚኣ እየ ደልየ ዘለኹ። ካልኦት ብዙሓት ቻነላት ኣለዉ፣ ኣብዚ ብዙሓት ኣለዉ ብጾት ክልእኹልካ ድኽእሉ፣ ክነግሩልካ ድኽእሉ ደሃይ። ግን ሓሞይሲ ውሑጥ ኣይትረስዕ እዩ ድብል። ኩሉ ዝገበሩለይ ዘውሓጩኒ በዓል ወዲ ሃይለ ክርስዖ ስለ ዘይደለኹ ብመገዶም ጥራይ እቲ ሓበሬታ ክትከደለይ ኢለ ኸዓ ተኣሽሙ ገይረ። ኣጋጣሚ 10 ናይ ኣቦኡ ወዲኡ ገና ኣብ ሓዘን እዩ ዘሎ። ግን ሕጂ ታብታብ እንዳበልኩ ንዓ በጃኻ ገለ ንግበር ኢለዮ። መጺና ኣብዚኣ ተኣሽሙ ንገብር ኣለና። ስለዚ ምድንጓየ ይቕረ በሉለይ። ሕጂ ኸዓ እቲ ዘለኽዎ ኩሉ ደጊመ ክነግረኩም፣ ብገዛእ ፍቕርኩም፣ ብገዛእ ንዋትኩም፣ ብገዛእ ረሃጽኩም፣ ብገዛእ ገንዘብኩም፣ ብገዛእ ምትብባዕኩም፣ ብገዛእ ሞራልኩም ኣብዚ ደረጃ እዚ በጺሐ ኣለኹ። ሕራይ ጀንደ፣ ከምዚ ክትገልጾ ዝጸናሕካ እንድዩ፣ ተረፍ ተረፍ ዘረባታት እውን ኣሎ፣ ክንቅጽሎ እንዲና። ሕጂ ከም ዝበልካዮ ኣብቲ ናይ ሱዳን ዝነበረ ናይ ሓገዝ ኩነታት ገለ ከምቲ ኩሉ ገባሪ ሰናይ ተዓዛባይ ህዝብና ገለ ዝተኸታተሎ ኣብቲ መደብ እውን ክቡር ኣርቲስት ዮሃንስ እስቲፋኖስ፣ ኮሜድያን ኣብርሃም ኣንቲኮ፣ ከምኡ እውን ተዋሳኢት ሜሮን፣ ኣነ እውን ባዕለይ ነይረ ተሳቲፍና ኢና። እቲ ህዝብና ድማ ነዚ ብምስማዕ ነዚ ብምርኣይ ምሻሎ ክብሪ ርኢና እዩ፣ ኣኹሪዕና እዩ። ንሓደ ካብቶም ኣርካናት ኣርቲስትና ጀንደስ ክሕከም ኣለዎ ኢሉ ኣብዚ ደረጃ እዚ በጺሕና ኣለና። ኣያና ሚካኤል ጀንደ ሕጂ ኸኣ ጥዕና ይፈታተኖ። እዚ ኣጋጢምዎ ዘሎ ናይ ዓጽሚ መስበርቲ ንነዊሕ እዋናት ክሳቐ ድሕሪ ምጽናሕ፣ ሕጂ መሊሱ ተደረብቲ ሕማማት ብምውሳኽ፣ ናይ ቆርበት ሕማምን ናይ ምርኣይን ምስማዕን ጸገም፣ ኣብ ካርቱም እውን ሕክምና ንምግባር ምስ ውሁብ ኩነታቱ ን4 ኣዋርሕ ምስ ቃንዛታቱ ከሕልፍ ድሕሪ ምጽናሕ፣ ሕጂ ግን ካብ ዓቕሚ ንላዕሊ ስለ ዝኾነ፣ ንኹልኹም ገበርቲ ሰናይ ሓገዝኩም ኣይፈለየኒ ይብል። ግን እስከ ዝበዝሕሲ እቲ ማእከላይ ወለዶ ወይ ከዓ እቲ ዓቢ ወለዶ እዩ ዝፈልጠካ ጀንደ። ንኣብነት ሲ ነዞም ካሜራማን ከማን ኣብዚ ቅድሜና ዘለዉ ጀንደ ምስ በልክዎም፣ ዋ ጀንደ ደኣ መን እዩ? ኪዳነ ድዩ? ሽም ምሽ ኣሎ። ሕጂ ነዚ ናይ ሓደሽቲ ወለዶ ከዓ ነዞም ካሜራ ከማን ክብሪ ሃቦም፣ ሓፃር መደብ ኣላትና ምስ በልናዮም እንዳጎየ እዮም መፂኦም ማለት እዩ። ሕጂ እስከ ጀንደስ መን እዩ እስከ ንእሽተይ መእተዊ ክትኮነና። ዋ ኣነ ዶ ወሓለ እየ ምባል ኣብ ሕብረተሰብና ዶ ልሙድ ትብሎ ኢኻ? ማለት ነጋራይ እንዴ? እወ። ነጋራይ እየ። ምንጋር እዩ ስራሕና። እቶም ጀጋኑ በቲ ድዋዕዋዕ ክበሃሉ ከለዉ ጀጋኑና ከምዚ ገይሮም፣ ኣየ ሰራዊትና ከምዚ ገይሩ፣ ኣየ ህዝብና ከምዚ ገይሩ፣ ኣየ ገለ፣ ኣየ ገለ ኢልና ነገርቲ ኢና። ሕጂ ኣብቲ ምንጋር ሕጉስ ኢልና ባህ እንዳበለና ስለ ንነግሮ እቲ ሰብ ሕጉስ ይብል፣ ደስ ይብሎ ማለት እዩ። ምናልባሽ ኣብቲ ቀዳማይ ግዜ ብዙሕ ኣይፈልጥና ንኾኑ፣ ግን ድርሰት ምፍታን ኣሎ፣ ግጥሚ ምፍታን ኣሎ፣ ዝተዋሽኣይ እውን ከምኡ፣ መራሕ መደብ እውን ከምኡ፣ ዳይረክቲን እውን ኣብ ገለ ፊልምታት ይኹን ኣብ ገለ ባህላዊ ስራሓት እውን ንሳተፍ ማለት እዩ። ሰብ ዝዝክራ እስከ ፍልይ ብሻላ ናይ ዝበለ መድረኽ። ነገር ንሰርሕ ኢለ እኳ ኣነ ብዙሕ ኣይኣምንን እየ፣ ግን ነጋራይ ምዃነይ ይፈልጥ። ነጋራይ። ጽቡቕ እሞ ዋላ ዝተገብረ ነገር። ክእለት እውን ከድልዮ እንድዩ ምንጋር እኮ። እወ። ኩሉ ሰብ ይኽእሎ ማለት ኣይኮነን። እዚ ኸዓ ህያብ ኣምላኽ እኮ። እወ። ህያበይ ጽዒረ ገለ፣ ከም ሰብ ገለ ቁሩብ ጽዒረ ዶ ኸውን ኢለ ሓስብ እምበር፣ እዚ ኸዓ ህያብ ኣምላኽ እዩ። ኣምላኽ እንድሕር ክትነግር መዲቡካ ኸዓ በቃ ነጊርካ ማለት እዩ። ነጋራይ ትኸውን። ነጋራይ ትኸውን ኣብኡ ከለኻ። ጽቡቕ። ብዝበለጸ ክቡራት ተዓዘብትና፣ ሚካኤል እምሃጼን ጀንደ ይበሃል። ኣብ ዳይሬክቲንግ፣ እወ። ኣብ ምእላይ ማለት እዩ። ደራሲ እዩ፣ ገጣማይ እዩ። ብፍላይ ከዓ እቲ ልዕሊ ኩሉ ሰብ ዝፈልጦ ማለት እዩ፣ ከም መራሒ መደብ እዩ። ኣጉዲለሉ ተለኹ ባዕሉ ክውስኸለይ እዩ። ብፍላይ ኣብታ ንጉሰ ወዲ ኡልፊ እዩ ብዝበለጸ ሰብ ከዓ እታ ናይ መድረኽ እወ። ብቕዓት ዘርኣኻሉ። ናይ ሜዳ ኣሎ እንድዩ፣ በዓል እወ። ስድራ ቤት ገለ ብዙሕ ኣሎ። እወ። ግን ኣብዚ ናይ ሕጂ ንኽዝክሮ መን ኢኻ ጀንደ ንኽዝክረካ ሚካኤል እምሃጼን ከም ትበሃል በዚ ኣጋጣሚ እዚ እወ። ክንሕብረኩም ንደሊ። ጽቡቕ። ሕጂ እቲ ሕክምና ምስ ትብገስ ከለኻ ማለት እዩ። መጀመርያ እንኳዕ ብደሓን ወጻና፣ ድሕሪ ዓመት ኮይኑ ማለት እዩ። እወ፣ እቲ ድሕሪ ዓመት ኩነታት ናይ ኮይኑ። ሱዳን ልክዕ ከምዚ ሕጂ እዩ ነይሩ። እወ። ብሰላም ወጺና፣ ካልኦት እውን እቶም ዘይወጹ ዘለዉ ብሰላም ክወጹ፣ ነቶም ኣብ ዘለዉ ድማ ሰላም ሃቦም፣ ነቶም ሓሚሞም ዘለዉ ድማ ጥዕና እናተመነና ሲ፣ ካብኡ ምስ ወጻና፣ ካብ እንታይ ገበርካ ሽዑ? ካብኡ ናብ ካብ ኣስመራ ካርቱም እየ ማለት መጺአ። ካብ ሱዳን ድንጉይ ኢለ እንደ መጺአ፣ ቁሩብ መሓየሽ ዶ፣ መሓየሽ ዶ እንዳበልካስ ትድንጉይ ኢኻ። ድሓር ኣብዚ ምስ መጻኹ ግን ኩሉ ካብ መንግስተይ ክግበር ዝኽእል ደገፍ ብምሉኡ፣ ካብ ስራሐይ፣ ካብ ትካላት፣ ኩሉ ናይ ፓስፖርት ዶ፣ ናይ ቪዛ ዶ፣ ናይ መንቀሳቐሲ ዶ፣ ናይ ኩሉ ዘድሊ ደገፍ ኮታ ብሃገረይ ተገይሩለይ ንህንዲ ድሕሪ ክልተ ቅነ ተበጊሸ ማለት እዩ። ኣብ ህንዲ ምስ ከድኩ ከዓኒ ብእፍሊ መርመራታት እዮም ክሳይ ዝገብሩኻ። ኣንታ እዚኦም መዓስ እዮም ሓዲኡ ዝገብሩ እንዳበልካ ኢኻ ትጽበ። ሓንሳእ ኣብ ዝተፈላለየ በዓትታት ውትፉኻ፣ ሓንሳእ ገለ ንኸብዲ ለኻኺኻ፣ የደቅሱኻ፣ የተስኡኻ፣ ይጉምጽሉኻ፣ ኩሉ ነብስኻ ስቕ ኢሎም ከም ገለ እዮም ዝገብሩኻ በቃ። ሕራይ፣ ቅድሚ ናብቲ ዕሙቕ ዝበለ ምእታውና ሲ፣ እወ። መን ተቐቢልካ? ምኽንያቱስ ካልእ ሃገር እዩ፣ ህንዲ ካልእ ቋንቋ እወ፣ ዘለዎ እዩ። እወ፣ እወ። ናይ ቋንቋ ኣሎ። እወ። ጽቡቕ ጌርካ እቲ ምኽንያት ሕማምካ፣ እቲ ናይ ጥዕና ጸገምካ፣ እቲ ኩሉ ምሽ ኣሎ፣ እወ። ተኻኽለ ክትነግር ሲ፣ እወ። ከመይ ነይሩ? ባዕልኻ ዲኻ ተዋጺእካዮ ዋላ ነይሮምኻ እዮም ተቐበሉ ሓገዝቲ? ኖ፣ ኖ፣ ሓደ ህንዳዊ ኣሎ። ወኪሉ ቪዛ ዝሰደልካ፣ ዝቕበለካ እወ። ህንዳዊ ኣሎ። ጉላን ራባኒ ይበሃል። ብዓቢኡ ከዓኒ ኣምባሳደር ኣለም ፀሃየ፣ ከምኡ ተስፋልደት ኣሎ ቆንስል። እዚኦም ክልቲኦም ከዓኒ ኩሉ ምክትታል ዝገብሩልካ፣ ንጎ ንጎ እንዳመፁ ዘድልየካ፣ ምስቶም ሓካይም እንዳተዘራረቡ፣ ንሳቶም እውን እኹል ምትሕግጋዝ እዮም ዝገብሩልካ። ስለዚ ኤምባሲ ሃገር ኤርትራ ኣብ ህንዲ ኣምባሳደር ኣለም ፀሃየን ምስ መሳርሕቱን ዓቢ ምስጋና ኣለኒ። ንሳቶም ሞራል እንዳሃቡኻ፣ እቲ ህንዳዊ ከምኡ ብእንግሊዝ እንዳተዘራረብካ፣ ብኡ ኢኻ ሕጂ ኣብቲ ሕክምና ትኣቱ። ኩሎም እቶም ኣለዉ ዝበሃሉ ዓበይቲ ሓካይም ከዓኒ ባዕሉ ስፖንሰር ኮይኑ እዩ ኮለል ዘብለካ። እቲ ሓደ የእትወካ፣ እቲ ሓደ ይዘራርበካ፣ እቲ ሓደ ሳሽሙ ትገብር፣ ገለ። ሕጂ ንኸጽንዑ ግዜ ወስዱልካ፣ ግን ባዕሉ ፎሎው ገብረካ። ኣብታ ሆቴልካ የምጽኣካ፣ ካብታ ሆቴልካ እንዳንቀሳቐሰ፣ ሕጂ ሰዓት ክንዲዚኣ ምጻእ፣ ሰዓት ክንዲዚኣ ገለ እንዳበለካ በቲ ግዜ በቲ ዘሎ ስኬጅዋል ናቱ እንዳሰርሐ ኩሎም እቶም ኣድለይቲ ዝበሃሉ ሓካይም ይርእይዎ። ሕጂ ምስቲ ዝነበረ ጸገማት በብዓይነቱ ኩሉ ምስ ረኸብዎ፣ ኤክስሬይ እውን ኣሎ፣ ብዙሕ ኤክስሬይ እሱ ዝገበርዎ ኣሎ። ኣብቲ ኤክስሬይ ተመርኲሶም ዲስካስ ገይሮም፣ ማለት ከምዚ ተመያይጦም፣ እክብ ዝበሉ ሓካይም እዮም ዝገብርዎ ኩሉ ግዜ ብኡ ተመያይጦም እታ ውሳኔ ይወስድዋ። እምበኣር ሰር ኢሎም ጸዊዖምኒ፣ ኦኬ ኢለዮም። መጻኹ እምበኣር ሕጂ ሽግርካ ኩሉ ተፈሊጡ ስለ ዘሎ ናብ ሕክምና ክትኣቱ ኢኻ፣ ሕጂ ክትድቅስ ኢኻ ኢሎም ካብ ሆቴል ኣምጺኦም የደቁሱኒ ማለት እዩ። ኣብኡ መቸም ናብ ጥራይ መዓኮርካ እዮም ዝገብሩኻ። ዋይ ወዲ ኣማሃ፣ ከመይ ሕጂ ኣይፈራሕኻን? ኣብ ዘይትፈልጦ ዓዲ ኸድካ ምናልባት ሕጂ እንታይ ትብል መሲልካ? እዚ ሕክምና ውጽኢት ገለ ምስ ረኣይዎ እንድዩ፣ ከምዚ ዝረኣናዮ እዚ ሕጂ እዚ ናይ ሕክምናኻ ወረቐት ንሪኦ ዘለና። ምስ ረኣኻዮ እዩ ናብቲ ሕክምና ዘእትውኻ ዘሎ። እሞ ኩሎም ዘይትፈልጦም ሃገር እዩ፣ ህንዲ ገለ እዩ። እቲ መቕለሲ ከመይ? እንታይ? ሕጂ እቲ ቋንቋ ኣይትሽገርን ኢኻ፣ ብእንግሊዝ ኢኻ ትዛረብ። ብእንግሊዝ ዋላ ሓንቲ ሽግር የብልካን። ካልኣይ ተሓባበርቲ እዮም ህንዳውያን፣ ብጣዕሚ ተሓባበርቲ እዮም። ከምቲ ንስኻ ክትኮኖ ዘለካ ከመይ ገይሮም ይሕዙኻ ይፈልጡ እዮም። ኩሉ ሸነኾም ውዱብ እዩ፣ ስሩዕ እዩ። ዋላ እቶም ሓካይም ትሕት ዝበሉ ኮይኖም ንዓኻ ክርዳእካ ብዝኽእል መገዲ እዮም ዝዛረቡኻ። ዋላ እውን ትተሓሕዞም ኹን ገለ ኹን ገለ ኹን ሰር እንዳበሉ እዮም ክሳይ ዝገብሩኻ። ሰር እንዳበሉ እንዳተኸናኸኑ እዮም ክሳይ ዝገብሩኻ። ሕጂ ኣብ ኣተሓሕዛን ኣብቲ ቦታን ጸገም ዝበሃል የለን። ከምኡ ከም ዝበልኩኻ ዓንተወይ እውን ኣምባሳደር፣ ከምኡ እውን ተስፋልደት መሳርሕቱ ዘሎ ኩሉ ግዜ እንዳመጹ ደሃይካ ገብሩ፣ እንታይ ኣሎ ኩነታት እንዳበሉ ምስቶም ሓካይም ይዘራረቡ፣ ንዓኻ ዘድልየካ ነገር ይገብሩልካ። ኩሉ ኣጸቢቑ ዝምስገን ስራሕ እዮም ዝሰርሑ። ንሳቶም ስቕ ኢሎም ኣይርእዩኻን እዮም ማለት እዩ። ሕጂ ንዝኾነ ኤርትራዊ እውን ከምኡ እዮም። ንኣብነት ንዓይ ጀንደ ኢዚ ገለ ኢሎም ዘይኮነሲ፣ ንዝኾነ ሓለፋ ዝበሃል እዚ ከምዚ ከምዚ የለን። ንዝኾነ ኤርትራዊ ብግቡእ እዮም ክስታይ ዝገብርዎ፣ ትሪት ዝገብርዎ፣ ካናኸንዎ፣ ክስታይ ይገብርዎ። ምኽንያቱ ናታቶም ኔቸር እውን ክኸውን ይኽእል፣ ናታቶም ተፈጥሮ እውን ክኸውን ይኽእል እዩ። ጽቡቕ ሓበሬታ እንድዩ ጀንደ። እስከ ሕክምና ምስ ፍሉይ ምሽ ኣሎ ዘጋጥመካ እንታይ ነይሩ? ይሕወ ጥራይ እምበር እንታይ ገደሸኒ ኢኻ ክትብል ብዙሕ ኣይተቕልብን ኢኻ። ሽዑ መጀመርያ እትዮም ምሸት ሰዓት 5 እትዮምኒ። ምስ እተውኒ ክልተ ኣዋልድን ሓደ ሰብኣይን መጺኦም፣ ኩሉ ክዳንካ ኣውጽኣዮ ኢሎም። ዋ፣ ፓንተይ እባ በጃኹም ትብል። ኖ፣ ኖ፣ ሰር፣ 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 ኖርማል፣ ኖርማል ኢሎምኒ። ሽዓ በዚአን ኮረር፣ ኮረር ኢለን ርሃት። እዛ ዓይነይ ከምዚኣ ገይረ ሸፊነ፣ ድላይክን ግበራ ደቀይ ኢለ። ድላይክን ግበራ ኢለ። መናዕ ዝገብራ የብለይን ሸው። እቲ ፓንት እባ ግደፍኦ ገለ እየ ክብል ሓሲበ ነይረ፣ ግን ኩሉ ሓድሽ ክዳን፣ ሓድሽ ጋውን ናቶም ኣለዎም፣ ሓድሽ ጋውን ኣባ ከውጽእ ኣቢሎም ገይሮምለይ። ሽዑ ከይደቀስኩ ሓዲረ። እዋይ፣ ስጋዕ ጥራይ ማዕኮረይ ድወጽእ እባ ኢታስ ኢለስ ከይደቀስኩ። ኣይትመርጽን ዲኻ ምናልባት? ሓኻይምስ ባዕሎም ድዮም ዝምድቡልካ ዋላ? ባዕሎም እዮም ድብሉካ፣ ባዕሎም እዮም ድመጹ። ብታ ክፍልኻ ኣቲኻ ዘለኻ፣ ባዕሎም እዮም ደበኽ እንዳሎም መጹ። ሽዑ ባዕላቶ ናቶም ጉዳይ እዮም ዝገብሩ። ቅንጭጥ ቅንጭጥ ኣቢሎምኻ ኮኑ ናብ ስርሖም ግዲ ክጓየዩ ኮይኖም ቅንጭጥ ቅንጭጥ ኣቢሎም፣ ኣታ እቲ ፓንት በጃኻትኩም ገለ ተበልካ። ኖ፣ ኖ፣ ሰር፣ ኦኬ፣ ኦኬ፣ ሰር፣ ኦኬ፣ ዶንት ወሪ፣ ሰር፣ ገለ መለ፣ ኦኬ፣ ኦኬ ኢለን ቅልጥ ኣቢለንኦ። ሽዑ በዚኣ ተረር ኢለን፣ ዋይ ኢለ። ድሕሪኡ ንጽብሒቱ ንግሆ ኣብቲ OR ኣእትዮምኒ። ሽዑ፣ ሰር፣ እዚኣ ቅድም ክንገብረልካ ኢና ኢሎምኒ ነይሮም ኣብቲ መጀመርያ። ደሓር ኣብኣ እትው ኢሎም እቶም ክልተ ዓበይቲ ሓካይም መጺኦም፣ ኣብኡ ከኣ ኣለዋ ከምኦም ሓካይም ዘይገለ መለታት ኣብቲ OR እዩ። ኖ ሰር፣ ፕሮብለም የብሉን። ኩሉ እዚ ክልቲኡ ብሓንሳእ ክንገብሮ ኢና። ዶንት ወሪ፣ ዶንት ወሪ፣ ኢዚ፣ ኢዚ፣ ኢዚ እንዳበሉኒ ከለዉ ህልም ኢለ ጠፊኤ። እንታይ እዮም ገይሮምለይ ኣይፈልጣን እየ። ሕጂ እቲ መደንዘዚ ምስ ኮነ ማለት እዩ። መደንዘዚ እዩ፣ ግን በየን እዮም ገይሮሞ? ድግም ድግም ደኣ ኣቢሎምለይ ከይኮነ እንድየ ከምዚ ናይ ደጊሞምለይ እምበር ከምዚ ናይ ኣይረኣኽዋን። ወይ መርፍእ ክወግኡኻ ወይ ከሸትቱኻ ገለ ምሽ ትጽበ ኢኻ። ኦይ፣ እዚኦምሲ ደጊሞም እዮም ኣደቂሶምኒ ኢለ። ድሕሪ እንታይ ገይሮም ኣይፈለጥኩን። ትኣምነሉ ዲኻ እዚ ድጋም? ግን ከምቲ ናይ ባህልና ከምቲ ናይ ባህልና ደጊሞምለይ ክኾኑ ይኽእሉ እዮም። ገለ ኢሎም ሺ ገለ ገለ ግብር ኣቢሎም እዮም ኣፋንዮምኒ ኣደቂሶምኒ ዝኾኑ ኢለ። ነቶም ኣብኡ ዝተሓባበረኻ እውን እቲ ዝገርመካ ተባራቢረ። ምስ ተባራበርኩስ ቃንዛ ዘይብለይ ከኣ ከምዚ ተሸፊነ እየ ተጋዕዚተይ ተባራቢረ። ሕጂ በቲኣ ነይሩ ከምዚ ዶክተር ንእሽተይ እዩ፣ መንእሰይ ወዲ 30ን ገለ ንኸውን። ብምልክት እየ እምበር ዋላ ሓንቲ ብገጸይ እየ ገለ ተበልክዎ ሽዑ ገለ ከም ዝደለኽዎ ፍልጥ ሓለዋ ናይቶም ኣብ ICU እዩ ዝሕጂ ኣብቲ ኢንተንሲቭ ኬር እዩ። ድሓር መጺኡ ኣነ ግን ኢንተንሲቭ ኬር ዘለኹ ገለ ኣይፈለጥኩን። መጺኡ ድሓር ተበልክዎ sir you finish finish everything okay ገለ መለ ኢሉኒ። Finish finish sir everything okay ኢሉኒ ክሳዱ ነቕነቕ እንዳበለ። ሕራይ ኢለዮ እንታይ ደኣ ኣይቁንዞን ድየ ደኣ ምስ ወዳእኻስ ትቁንዞ ኢኻ ምሽ? ኣይቁንዞን ድየ ገለ መለ ኢለስ ተተጸበኹስ ቃንዛ ዘይብለይ no pain ኢለዮ ሽዑ sir before pain begin I give you medicine ኢሉኒ። ወይለካ ከመይ ከመይ ደኣ እዚኣ ትብል ድሓር ጸኒሐ ተሓተትክዎም ስነ no pain እንድሕር ጀሚሩ እኳ ደኣ ቃንዛ እንድሕር ጀሚሩ እኳ ደኣ እንታይ መድሃኒት ደሊኻ ቅድሚ ምቕንዛውካ እዩ ዝወሃብ እምበር ገለ መለ ኢሉኒ ሽዑ። ሕራይ በል ሓድሽ ነገር እሞ እንታይ ደኣ ኣይውድእ እንድየ ደኣ ኣይገብሩን ድዮም እንታይ ኮይኖም ደኣ ገዲፎምኒ ተበልኮስ ወዲእካ እንዲኻ ኢሉስ ነዚ ግንጽል ተበሎስ ካብዚ ሒዙ ክሳዕ እዚ መዓንጣይ ተሸፊኑ ኩሉ። ወይለይ ኣታ እዚአን እባ ከምዚ ናይ በጊዐን መተር ሓሊረናኒ። ሰንቢደ ሽዑ ሽዑ ሰንቢደ። እቲ መደንዘዚ ክገብሩልካ ኣይተረዳእካን። ከምዚ ምናልባት ዝልከ ድዩ ወይ ዝድፋዕ ዋላ ሓንቲ ኣይገበሩለይን። ሕጂ ኣደቂሶምኒ ጥራይ ድሕሪ እንታይ ገይሮም ኣይፈለጥኩን። ካብኡ ኩሉ ተረኣኽዎ እቲ ክስታይ ተኣሽሙ በሉ። ከምዚ ብስእሊ ንሪኦ ዘለና ማለት እዩ። እወ ከምዚ ናይ ስእሊ ዝረአ ዘሎ ማለት እዩ። ኩሉ ጸባቢሖም ድሓር ሕቖኻ እውን ጸገም ኣለካ ኢሎም። ኣብ ርእስኻ ጸገም ኣለካ ትወድቕ ዶ ኣይወደቐን፣ ጽሩር ይብለካ ዶ ኣይብለንን፣ ዕውን እውን ከብለካ ዶ ኣይብለንን። እሞ ኣብ ርእስኻ ሲ ዝኾነ ክስታይ ኣለካ ማህረሚ። ሕቖኻ ድማ ጎቢጡ ኣሎ። ሕቖኻ ግድን ኢኻ OR ክትገብር ክትኣቱ ኢሎምኒ። ከምቲ ዝበልኩኻ ኣምባሳደር ኣለም ጸሃየ ንዕኦም ኢኻ ትመክር። ኣታ ሕጂ ኸኣ ናይ ሕቖ ብሎኒ ኣለዉ ኢለ። ኖ ኖ ጽናሕልካ ናይ ሕቖ ሕጂ ሞዚታት ወድእ ድሓር ናይ ሕቖ ቀስ ኢልና ክንሪኦ ኢና። ካልኦት ብጾትና እውን መጺኦም ኣለዉ እንዲዮም ናይ ሕቖ ዝገብሩ ንዕኦም ክንሪኦ ኢና። ጽቡቕ ውጽኢት እንተ ደኣ ኣልይዎ ሕቖ ኩሉ ግዜ ሓደገኛ እንዲ ገለ ኢሉኒ። ሕራይ ደሓን ካልእ መዓልቲ ክመጻኩም ቆጸራ ዋላ ግበሩለይ ኢለዮም ሕራይ ኢሎምኒ። ቆጸራ ገይሮምለይ ማለት እዩ ድሕሪ 6 ወርሒ ክመጽኦም። ከምዚ ኢለ ወዲኤ እቲ ቃንዛ ከይተቐንዘኹ 6 መዓልቲ ኣብቲ ICU ገይረ መበል ሻውዓይ መዓልቲ ወጺኤ ማለት እዩ። እወ ከምዚ ሕጂ ንሪኦ ዘለና ዋላ ገጽካ በሪሁ ኩሉ ነገር ማለት እዩ። ኣብቲ ሽዑ ግዜ ኸኣ ከም ዝብለካ ናይ እዝንስ ሕጂ ኢርፎን ጌርካ ርእየካ ኣለኹ። እወ። ከመይ ነይሩ ድዩ ሽዑ ዋላ ሓደ ተወሳኺ መርመራታት ምስ ገበርካ ክነግረካ ዘይነጸረ ጸንሐ? እንታይ ኮይኑ መሲሉካ? ኣብ ዝኾነ ክትዛረብ ከለና ሲ ሰር ዓው ክንብል ትግደዳና ኣለኻ ብሉኒ። ንዓው በሉ ድሓን ዋላ ሓንቲ እንታይ ጸገም ኣለዎ ተበልኩ ሲ እቶም ሓካይም ከኣ ቀስ ኢሎም እዮም ዝረዳድኡ። ዋላ እቲ ኣረጊት ካብኦም ሲ ቀስ ኢሎም እዮም ዝረዳድኡ። ሕጂ ንዓይ ከረድኡስ ዓው ክብሉ ጀሚሮም። ዓው ክንብል ተገደድና ኣለኻ ኢሎምኒ። እወ እንታይ እቲ ምኽንያት? እንታይ እቲ ምኽንያት? እዝንኻ ደኺሙ ኣሎ ሕጂ መዓስ ጀሚሩ እኳ ገለ ኢሎም። ዓመት 2 ዓመት ትገብር ይኸውን ኢለ እዮም ሸው። ደሓር በዚ በዚ ወዚ ወታቲፎም ገለ ሰበይቲ ዓባይ ሰበይቲ ዶክተር ተረኣየቶ ሽዑ ሰር እወ ኖ ኖ ኣእዛንካ ልዕሊ 30 ዓመት ደኺሙ ኣሎ ኢላሃኒ። ሕራይ ሕራይ በለ ደሓን እሞ እንታይ እዩ ዝግበር ኢለ ደሓን ኩትሻ ክንገብረልካ ኢና ኢላሃኒ። ኩትሻ ገይራትለይ ምስ ኩትሻ እዩ እኒኹልካ። ሕጂ ከመይ ጽቡቕ ዶ ሰምዕ ኣብ መንገዲ ናይ ብሓቂ ጽቡቕ ጽቡቕ ሕግዘኒ ጽቡቕ ሰምዕ ጽቡቕ ሰምዓካ ኣለኹ ሕጂ ምሽ? እወ እምበር ተዳኺሙ ነይሩ። ሽዑ ግን ኣይተለለየን ነይሩ ማለት እዩ። እዋይ ኖ ኖ ተለልዩ ኣነ እኮ የብዝሕ ነይረ የብዝሕ ነይረ ዋላ ክንራኸብ ከለና እንድሕር ዓው ክትብሉ እኮ ማለት ኩሉ ሰብ ደኣ ደኺሙ ከየሉ እምበሪ ወኩሉ ሰብ ከማይ ደኺሙ ኣሎ ብኡ ዘይተረዳእኒ እየ ድብል። በዚ ኣጋጣሚ ሕሽኽሽኽ ክብሉ ከለዉ ኣይሰምዖምን ኣነ ግን ዓው ክንብል እኮ ትግድደና ኣለኻ ብሉኒ። እሞ ደሓን ዝገበርኩም ግበሩ ኢለ ድሕሪ ክንደይ ኩትሻ ገይሮምለይ ማለት እዩ። ደሓር ተን ስነይ ከኣ ሰለስተ ድኹማትን ሓንቲ ክሳይን ተሪፈን ነይረን። ሓንቲ ከኣ ቁሩብ ትርር ዝበለት። ደሓር እቲ ገጸይሲ ዳርጋ ሬክታንግል ዓይነት እንዲ ነይሩ። እቲ ስነይ ኩሉ ምስ ሰደድዎ ስኩዌር ተቐይረት። ኣብ ስኩዌር መጽ ስኩዌር ኮይና ስኩዌር ሃላ ስኩዌር እሞ ዳርጋ ኩሉ ዳርጋ ልዕሊ ፍርቂ ኣካላትካሲ ዋ ገሊኡ ዘይተጸበናዮ ጸንሐ እቲ ንፈልጦ ነበረን ዘይፈለጥናዮ ጸናሕናን እውን ተወሳኽስ ግደፎ እንዶ ሽነይ ኩለን ኣብዚኣ ስራፓኖ እንዳኣተዉ እንዳንኮሉ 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 ሃይ እንዳበልኩ ሰር ፔን ይብሉኒ። ፔን ፔን ይብሎም ደሓን ኦኬ ይብሉኒ። የዕርፉኒ ቁሩብ ገለ ነገር ይወግኡኒ ብኸምኡታት ሓሊፈ። እተን ስኒ ኸዓ ጻዕዳ ገይሮም። እዚ ኣብ ቆርበተይ ዝነበረ ሓንሳእ መድሃኒት ምስ ሃቡኒ ህልም ኢሉ። እቲ ናይ ኣሰር ናይቲ መብጣሕትስ እዚ ነዚ ክስታይ እምበሪ። እዚ እቲ መጀመርያ ተኣሽሙ ኮይኑ ነበረ። ዝነበረ ኩሉ ተኣሽሙ ኮይኑ። ካልኣይ ሓንቲ ኣጸቢቐ ክጸቕጠላ ዝደሊ፣ ጀንደ ኣጆኻ፣ ጀንደ ሞራል ግበር፣ ኣጆኻ፣ ኣብ ጎንኻ ኣለና። ዘድልየካ ሕተት፣ ሽግር የብልካን፣ ኣጆኻ ከም ቀደምካ ዝብል ቴሌፎናት ከምዚ ጭጭጭጭ ምሽ ይብል ነይሩ ኣብ ሱዳን። ሽዑ ሓንጎለይ ተዓረያ እያ። ቀዳመይቲ ሞራል ዋይ ተስተኻኺላ ወዲ ማለት መሃ ጥራይ ኢለ ሽዑ። ዋይ ወዲ መሃ፣ ኣነ በኣ ደኺመ ዘለኹ። ሽዓ ናይ ኣእምሮይ ነገር ወዲኤ እየ። በቃ ብስርዓት ሞራል ገይረ። ክትሓዊ ምዃንካስ ሽዑስ ኣረጋጊጸ። ኣረጋጊጸ። ኩሉ ነገር ጥዕና ክረክብ ከም ምዃነይ ኣረጋጊጸ። ሽዑ ናይ ስጋ እዩ ተሪፉ። ናይ ስጋ፣ ናይ ዓጽሚ፣ ናይ ገለመለ እዩ ተሪፉ። እዚ ኸዓ ኣብ ዓዲ ህንዲ ከምዚ ዝብለካ ዘለኹ ኮይኑ ማለት እዩ። ሕራይ ጀንደ፣ ከምዚ ክትጠቕሶ ዝጸናሕካ እንዲ እቲ ናይ ሕክምና ትንክፍ ትንክፍ እንዳበልና ብዓቢኡ ኸዓ ብዝበለጸ ኣብዚ መጺእናዮ ዘለና ኸዓ ወዲ ሰብሲ እንታይ ይደሊ መሲልካ ልዕሊ ኩሉ ተስፋ ክትቦን ከተመስግኖን። ሕጂ ከም ዝበልካዮ እቲ ኣጆኻ ኣጆኻ እቲ ሞራልን ገለን ተስፋ ሂብካ እዩ። እቲ ምስጋና ኸዓ እቲ ብንዋቱ ምሽ ኣሎ ብገንዘቡ ኣብ ጎንኻ ኩሉ ደው ኢሉ እዩ። ሕጂ ከመይ እስከ ነይሩ ሻቕሎት ናይ ስድራኻ? ሻቐላ ዶ ነይረን? ማለትሲ ከመይ ከምቲ ግምተን ነይሩ? ንስኻ እውን መጀመርያ ዝተቕልሎ ኢኻ ነይርካ። ኣይ ደሓን እንድየ ከምዚ ኢኻ ትብል ነይርካ። ደሓር እዩ ብምኽሪ ከም ዝኸውን ኣሎ፣ ከም ዝኸውን ኣሎ ምስ ተባህለ እዩ ናብዚ ደረጃ እዚ ሕክምና በጺሕካ። ህዝብና ድማ ዋላ እቲ ገባሪ ሰናይ ከኣ ርኢኻ ኢኻ። ኣብ ጎንኻ ደው ኢሉ። ማእከል እሱ ጌርና ኢና ሕጂ ነዕልል ዘለና። ከመይ ነይሩ እስከ ሻቕሎት በዓልቲ ቤትካ ኹን ወይ ደቅኻ? በዓልቲ ቤተይ ኣደይ እቲ ኣብ ዓራት እያ ዘላ። 15 ዓመት ምስ ተሰብረት ሲ ብዙሕ ክትንቀሳቐስ ኣይከኣለትን። ሕጂ እኳ 93 በጺሓ ኣላ ማለት እዩ። ሕጂ ኣደይ ወደይ ቅድመይ ኮይኑ እንታይ ዝገብራ ኣለኽን ዘይትነግራኒ፣ እንታይ ኮይኑ ኣሎ፣ ገለ ኮይኑ ኣሎ ዘይትነግራኒ፣ ዳስ ዲኹም ምትካል ስኢንኩም ትብሎም ነይራ። ዳስ መትከሊ ስኢንኩም ኣብዚ ኣፍ ደገ እንዳበለት ኣደይ ብጣዕሚ ብጣዕሚ ዳርጋ ክስታይ ኮይና ነይራ። በዓልቲ ቤተይ ከዓ በቲ በደይ፣ በቲ ብደቀይ፣ በቲ በኣይ ከዓኒ በዓልቲ ቤተይ ዲዚ ኮይና ሽኮር ናታ ላዕሊ ከይዱ ክሳብ ሕጂ ብመድሃኒት እያ ትኸይድ ዘላ። ወደይ ከዓ ዝተፈላለየ ኣብዚ ቆርበቱ ገለ ነገር ወፂዎ ኢሎም ስቕ ኢሎም መድሃኒት ምስ ሃብዎ ቁሩብ ክሕሾ ምስ ረኣዩ መላእዮ ቀጽሎ፣ ኣብ ካልኣይ ሰሙን ቀጽሎ፣ ኣብ ሳልሳይ ኣርባዕተ ሓሙሽተ ዶዝ ሂቦም ዳርጋ ሰለስተ ወርሒ ምስ ወሰደ ከዓኒ ኩሉ እቲ ውሽጢ ዝነበረ እቲ መድሃኒት ግዲ ዘይጥዑይ ኮይኑ ጥዋዕ ኣቢሎም እቲ ናይ ናቱ ቆሽጢ እዚ ፓንክርያስ ዝበሃል እሱ ከዓ ኣብ ክንደይ ሽግር ናይ ሽኮር በፂሑ እምበር መጀመርታ በተን ኣብ ኢደይ ዝነበራ እቲ ሕክማኒ እንዝኤን ኢለ እየ ተበጊሰ ነይረ። ግን ኣይኣኸላን። ከምቲ ዝብለካ ዘለኹ ናይ ወደይ ጸገም፣ ናይ በዓልቲ ቤቱ ካንሰር ኣለኪ ኢሎማ፣ ናይ ማህፀን ካንሰር ዶ ገለ መለ ኢሎም ብዙሕ ኣሰናቢዶማ። ድሕሪ ክንደይ እዩ ተፈሊጡ ካንሰር ከም ደይብላ። ሕጂ ቆልዑት ከዓ ሒዞም ከዓ ክልተ ቆልዑ ከዓ ኣለዎም ከዓ ሳልሳይ ቆልዓ ከዓ ነብሰ ጾር እያ። ሕጂ ኣብታ ህሞት እቲኣ እተን ዝነበራኒ ቀዳምነታት ንዕኦም እየ ድብል ነይረ። ኣነሲ ባዕለይ ይፈልጥ ክንደይ ብጾተይ ሓሊፎም ኣለዉ እንዶ ኣነ ከዓ 70 በፂሐ ዘለኹ ሕጂ እንታይ ኢለሲ ብዙሕ ተስፋ ቆሪፀ። ግን ከመስግኖ ዝግባኣኒ ቀዳምነት እውን ባዕልኻትኩም ኖ ከምዚ ክግበር ኣለዎ ከምዚ ክኸውን ኣለዎ ኢልኩም ዘየድሊ ምቅርራብ ጌርኩም ዝሓገዝኩምኒ ንዓኹም ከዓ ከመስግነኩም እደሊ። ንስኻ ኣለኻ፣ ዮሃንስ እስቲፋኖስ ኣሎ፣ ኣንቲኮ ኣሎ። ሜሮን ኣላ። ኣንቲኮ ኣሎ፣ ሜሮን ሃይለ። ሃትሎ ሜሮን ኣላ። ካልኦት ከምኡ ዝኣመሰሉ እውን ኣጆኻ ኣጆኻ ዝብል ተኣሽሙ ምፂኹም ከዓ ኩሉ እቲ ፍታሕ ከዓ ንኣኻትኩም ተበጊሱ እኒሀለካ ሕጂ ኣብዚ በፂሕና። ጽቡቕ ማለት ንዛረበሉ ኣለና ማለት እዩ። ሕጂ እወ፣ ኣብ ክንዛረበሉ ደረጃ በፂሕና። ሕጂ እቲ ናይ ስድራ ነበረ ኩነታት እንድዩ። ጽቡቕ እዩ። እወ፣ እቲ ናይ ስድራ ኩነታት ነበረ እንድዩ። እወ። ሕጂ ስድራ ከም ዝብለካ ክድቅሳ ኣይከኣልራ። ንስኻትኩም እኳ ኣብኡ ከለኹም ዘይደቀስኩም እንዳረኣኹም ንሲ ሰን ከመይ ከም ዝብላ ሲ ርዱእ ነገር እዩ፣ ፍሉጥ እዩ። እሱ በዚ ኣጋጣሚ በዓልቲ ቤትካ እውን ከነመስግና፣ ምኽንያቱ ናይ እስቲ ሕማማ ዘሎ ናይ ኣደ ቦታ ናይ ኣቦ ቦታ ሸፊና እያ ኣብዚ በፂሓ። እግረ መንገድና እውን እተን ጽቡቕ ዝገብራ ኣዴታትናስ ክምስገና ኣለወን። ዋላ መንእሰያት ይኹና ዋላ ዓበይቲ ይኹና ማለት እዩ። ምኽንያቱ ከምቲ ኩሉ ቃል ኪዳንና ዝብሎ ሓሚሙ ጸሚሙ ኩሉ ነገሩስ ኣብ ጎኑ ዝብልኦስ ብምትግባራ ነመስግና። እስከ ጀንደ እንታይ ገጣማይ ዲኻ ዋላ ከመይ ኢኻ እስከ? ኖ፣ ኖ። ገጣማይ ማለተይሲ፣ ከምኡ መበለይ ሕጂ? ይፍትን ማለት እዩ። ይፍትን። ሕጂ እንታይ እዩ? ሓደ ሰብ ኣብ ብዙሕ ነገር ክሳተፍ ይኽእል እዩ። ግን ኣብ ሓንቲ እዩ ዝያዳ ኣጸቢቑ ኣድማዒ። ኣነ ድማኒ ንዝኾነ ዝመጻኒ ኣብቲ ኣናውንሲንግ በሎ፣ ኣብቲ ናይ መድረኽ ምምራሕ በሎ፣ ኣብቲ ናይ ምውሳእ በሎ፣ ብፍላይ እቲ ዝተዋህበኒ ነገር ብተዋስኦ ከቕርቦ፣ መሲለ ከቕርቦ፣ እዚኣ እታ ዝበለጸት ናተይ ኮይና ትስምዓኒ። መሲለ ክቐርብ ከለኹ፣ ንሱ እዩ እቲ ንዓይ ብልጫታት ኮይኑ ይስምዓኒ። ብዝያዳ ዝበለጸት ከኣ ሽመይሲ ንሳ እያ። ብዝያዳ ህዝብናስ ምምራሕ መደብ እዩ ዝፈልጠካ። ካልእ ከም ዝበልኩኻ፣ ዋላ ሓያል ተዋሳኣይ ኩን፣ ዳይሬክተር ኩን፣ ዋላ ጸሓፋይ ኩን፣ ዝያዳ ግን ኣብ መድረኽ በቲ ጥዑም ድምጽኻ ከተንጎድጉድ ከለኻ እዩ። እወ፣ እወ። ዝበለጸ እንኮ ኣብ 99 ኣብ ሕጾት ዛላምበሳ ዝመጻኹምሉ እውን ተራኺብና ኔርና። እወ። ዓሽ ዓሽ ተባሂልና ኔርና ኢና፣ እወ። እግረ መንገደይ። እወ። ቅድሚ 25 ዓመት ኮይኑ ኣሎ። እወ። ሕጂ ወዲ ሰብ ካብ ኩሉ መዓት ባንዴራ፣ ወዲ ሰብ ካብ ኩሉ መዓት ብዘይ መግቢ። ባዕልኻ ዲኻ ትገጥሞ ኔርካ፣ እቲ ናይ መድረኽ ትመርሕ ከለኻ፣ እቲ ሓሳብ ፈጢርካ፣ ዋላ ዝቡኻ ሰባት ነይሮም እዮም? ኖ፣ ሕጂ እቲ ባዕለይ ይገጥም እንዴ፣ ግን ከምቲ ዓንተወይ ወስ ዘበልኩልካ፣ ናይ ሓያላት ገጠምቲ ሒዘ ክቐርብ እመርጽ። ናይ ሰለሙን ጸሃየ፣ ንስኽ ዶ ይብል፣ ናይ ኢሳያስ ጸጋይ፣ ናይ በዓል ሰለሙን ድራር፣ ኣለዉ ካልኦት ገጠምቲ። ሕጂ ትገጥም ምሽ ንስኻ፣ ካልኣይ ድኻ፣ ሳልሳይ ትወጽእ፣ ከምዚ ናይ ትምህርቲ ማለት እዩ። ሕጂ ኣነ እንታይ ይመርጽ መሲሉካ? ኣጸቢቑ ዝምስጠኒ ነገር፣ በቶም ቀዳማይ ብልጫ ዝወጹ ናይ ግጥሚ፣ ብኦም እቕጽል። ገለ ገለ ናተይ ከኣ ይውስኸሉ ማለት እዩ። መማቕርቲ። መማቕርቲ ከኣ ናተይ ከኣ ይውስኸሉ። ግጥሚሲ ማለት እዩ። ንምቕላል ገለ ዘይኮነስ፣ ምሻሉ ሌጣ መጺእካ፣ ዋላ ሓይሊ ናይ ኣናብባ እውን ከመይ ጌርካ ተንብቦ፣ ትሕት ኢልካ ኣበይ ትብርኽ፣ ኣበይ ትወጽእ። እወ፣ እሱ እዩ ሕጂ እቲ ድራማታይዝ ምግባር፣ ንሓደ ነገር ድራማታይዝ ከምዚ ተዋስኦኣዊ ጌርካ፣ ልክዕ ጌርካ ከተቕርቦ፣ ኣብኡ እዩ እቲ ዝያዳ ሓይሊ። ንኣብነት፣ ከምዚ ሕጂ ዝጠቐስካዮ ኣብ ግንባር ዓለቴና መረብ ከለና፣ ሽዑ ግጥሚ ዝበኒ ነበረን ባዕለይ ዝገጥም ነይረ። ኣብኡ ንገጥመልኩም ነይረ፣ እንድሕር ተስተውዕለሉ ኮይንካ። ሕጂ ኣነ እውን ንእሽተይ እኮ ብልጽ ኣቢለካ፣ ገለ ገለ ኢልካ ዓሽ ዓሽ እዚኣ ሸሊምካኒ ነይርካ እንዲኻ ሽዑ። ኣጋጣም ኣብቲ ናይ ሰራዊት መደብ ስለ መርሕ ዝነበርኩ እየ። ሕጂ ንመጀመርያ ኢኻ ከኣ እስኻ ካብ ሜዳ ንቦሎኛ ሰብ ምሻሎ ማለት ናይቲ ውድብ ባህላዊ ውድብ ምሻሎ፣ እቲ ባህሊ ገለስ ምግጋሽ ዝጀመረሉስ ንመጀመርያ ድገሽካ ንስኻ ኢኻ። መዓስ እዩ ነይሩ እባ? 89። 89። ሕጂ ዋላ ርኢኻ ከምዚ ንእሽተይ ስእሊ ተረኺብና ከነርእዮም ኢና። እታ ክትመርሕ ከለኻ ዋላ ህዝቢ ከመይ የጣቕዓሎ ገለ ርኢኻ ኢኻ። ዝኸበርክንን ዝኸበርኩምን ኣብ ስደት ኣብ በበይኑ ቦታታት እትነብሩ፣ ብኣካል ዝተረሓቕኩም፣ ብልቢ ግን ሓደ ዘለኹም ኩልኹም ደቂ ኤርትራ ጻዕዳ ከመይ ትኾኑ ኣለኹም? ጸጋ ጥዕናኹም። ስሕት ኢልና እኳ ወሬኹም ንረክብ ኢና። ደሃይኩም ኣይተሓብኣናን፣ ደሃይኩም ኣይተሓባእ። እንተኾነ ግን ናይ ዝተፈሊናዮ ዘለና ግዲ ኮይኑ፣ ንሕና ንናፍቕ ኣለና፣ ብርግጽ ንናፍቕ ኣለና። ክሳብ ኣብታ ሓራ ኤሪትራና እንራኸብ ከኣ፣ ዕድመን ጥዕናን ምሳኹም ይኹን እምበር፣ እንታይ ክበሃል ኮይኑ፣ ዕድመን ጥዕናን ጥራይ ምሳኹም ይኹን። ሕጂ እቲ ሕብረተሰብና ኸኣ፣ ብፍላይ ህዝብና ኸኣ፣ እዚታት ርእዩ እዩ፣ ምሻሎ፣ ሚካኤል ከምዚ ኮይኑ ምስ በልና፣ ጀንደ ከምዚ ኮይኑ ምስ በልና፣ ርኢኻ ኢኻ እቲ ስምዒታት፣ ማዕረ ክንደይ ኣኽቢርካ ክሳብ ክንድዚ፣ ክሳብ ምሻሎ፣ ኩሉ ነገር ማለት እዩ፣ ኣተባቢዑ ኣብዚ ብጽሒካ እዩ። ርኢኻዮ ከምዚ ኸኣ ንርእየካ ኣለና። ሕጂ ዳርጋ ኣብቲ ዓመት ሙሉእሲ ከመይ ኮይንካ ኣለኻ? ክትጎይ ዶ ምኸኣልካ ሕጂ? ብፍላይ እግርኻስ ተታሒዙ ገለ ነይሩ። ኣብቲ ዓቐብ ክወጽእ ይኽእል እዩ ሕጂ። በቃ ደሓን ምስ ወዳእና እዛ ኮፍ ኢልናላ ዘለና ንእሽተይ ምንቅስቓስ ክንገብር ኢና ማለት እዩ። ከምዚ ንርእየካ ዘለና ጸቢቕካ፣ ወጅሃትካ፣ ሞራልካ ኩሉ ሙሉእ ኣሎ። ከምቲ ጽቡቕ ዝተመነየልካ ሰብ ንሕና እውን ብስም ኣርካን ስነ ጥበበኛ ዮሃንስ እስቲፋኖስ፣ ኮሜድያን ኣብርሃም ገብረሂወት ኣንቲኮ፣ ተዋሳኢት ሜሮን ሃይለ ብምዃን ድማ ኣነ ነቲ ህዝብና ጽቡቕ እምነ፣ ነቶም ገበርቲ ሰናይ ኣኹሪዕኹምና፣ ሚካኤል መሃጽዮን ጀንደ ድማ ኣብ ጎንና ከምዛ ትርእይዎ ጸቢቑን ሓዊን ኮሪዑን፣ ናይቶም ካልኦት ድማ ሓገዝ ዘበርከትኩሞ ኣብ ቀጻሊ እንተሰሊጥና ከነምጸልኩም ኢና፣ ወይ በብመንገዶም ድማ ከምዚኣ ገይሮም ምስጋና እንተብጺሖም ነቲ ዝሕግዝ ሰብ ብሞራል ይኹን ብንዋት ይኹን ምስጋና ከኣ ይግብኦ እዩ። በዛ ዝጠቐስኳ ምስጋና እንዳጠቐስኩ እስከ ሚካኤል ማህጼን ጀንደ። እስከ ግጥሚ ጌርካ እስከ ገለ ሓጺር ምስጋና ዋ፣ ዋ፣ ዋ። እንተሊካ። ግጥሚ ሕጂ እኳ ሃንደበት እንዲ ሕጂ እንታይ ኮይነ ጥራይ ተሰኪፈ ዓቕለይ ጸይብኒ ነይሩ። ከመይ ገይረ ምስ ህዝበይ ይራኸብ ሕጂ ኣብ ምባል ጥራይ እየ ጸኒሐ። ጽቡቕ። ኣታ፣ ኣታ፣ ኣታ ሰብ ናይዛ ብርኽቲ ሃገር ጎሚዳ ዶ ክብለካ? ጎሚዳ ዶ ክብለካ? ጎሚዳ ተምትም፣ ኣብቲ ሕሞም ኣበልካዮም ሓተም። ጽሑፍ ልጽሓፍ ኣታ ድሕሪ ማህተም፣ ድሕሪኻ ዝትኩስስ ሓወይ ንሃተምተም፣ ድሕሪኻ ዝጸንዕስ ሓወይ ንሃተምተም፣ ድሕሪኻ ዘንብብስ ሓወይ ንሃተምተም፣ ድሕሪኻ ዝልውህስ ሓወይ ንሃተምተም፣ ድሕሪኻ ዘፍቅርስ ሓወይ ንሃተምተም። ክላ ግዳ ኣይትሕመም ኣይትጽመም። ክብረት ሃበልና። መቸም ምስ ሞራልካ ተመሊስካና ኣለኻ። ኣብ ቀጻሊ እስከ ከመይ ኣሎ ሓሳብ ዋላ ተሊካ መደባት ናብ ህዝቢ ብኸመይ ይስራሕ፣ እዋ፣ ብኸመይ ክትምለሶም ኣለካ መደብ? ሃንደበት እንዲ ኮይኑ ደሎ። ኦኬ። ሓደ ዓቢ ሰብኣይ፣ ኣብቲ ገዛውትና እዮም። ዓቢ እዮም፣ ዕድመ በሊዖም እዮም፣ ምሽክናይ 90 ገለን በጺሖም እዮም። ሕጂ ነብሶም ከኣ ደኺሙ እዩ። ኩሉ ኣስናኖም ረጊፉ ገለ መለ እዩ። ሕጂ ኣብቲ ዓራት ከምዚኣ ኢሎም ስለ ዘለዉ ጓሎም ጽቡቕ ሱፕ ትገብረሎም፣ ኣሕምልቲ ዘለዎ ዝተፈላለየ ገለ መለ መረቕ ገለ መለ ማለት ዘለዎ እዩ። ተገዲሳ እያ ትምግቦም። ሕጂ እንታይ ትገብር? ሱፕ ትገብረሎም፣ ጽቡቕ ሱፕ፣ ቤላ ዝኾነ ሱፕ ትገብረሎም። ምሽ ከምዚኣ ጌራ ማንካ ጌራ ኣብ ኣፎም ኣብጽሕ ተብለሎም፣ ይበልዕዋ። ኣብዚኣ ትሕ ተብለሎም፣ ይበልዕዋ። ዳሕራይ ከምዚ ይስልችዎም ግዲ ኮይኑ ኣብቲ ኣፎም ሒዞም ሱቕ ይብሉ። ነቲ መረቕ ማለት እቲ፣ እወ፣ ነቲ መረቕ ኣፎም ሒዞም ሱቕ ይብሉ። እንታይ እሞ ትገብር? ሽዑ ጓል ከኣ እንድዒ ተሃዊኻ እያ መስለኒ እታ ጓል። ዋ፣ ኣታ ኣቦ፣ ቀልጥፍ እንዶ ሒኽ ሒኽ ኣቢልካ ዋሕጦ ትብሎ። ነቲ መረቕ ስእዎ። እወ። ዋ፣ ኣታ ኣቦ፣ ቀልጥፍ እንዶ ሒኽ ሒኽ ኣቢልካ ዋሕጦ። ዋ፣ ትብሎ ምሽ? ተሪሩ እንዲ ጅማት ኮይኑ። ኢሉ። ሕጂ ኣብ ርእስኻ ብትቆርጾ ድዩ ዋላ ዕቤት እዩ ማለት? ኖ፣ እሶም ሕጂ እንታይ ምሕያኽ ትብለ ደኣ፣ እንታይ ድሕይኽ ኣለኒ ድዩ? እሶም ሕጂ እንታይ እዮም ከምዚ ናይ ምሽ ኣለካ ናይ ክስታይ? ኦ፣ ናይ ዕድመ። ተሪሩ እንዲ ጅማት ኮይኑ ኢሎም። ናይ ሕጂ እንታይ ክብል እየ ደልየ መሲሉካ? ድሕር ፍቕሪ ሃልዩ፣ ድሕር ምትሕብባር ሃልዩ፣ ድሕር ሞራል ምሃብ ሃልዩ፣ እዚ ኸኣ ባህሪ ኣሕዋትናን ኣሓትናን ኤርትራውያን ካብ ኮነ፣ እዚ ፍቕሪ እዚ ክተርፍ የብሉን። ጅማት ክኾነና የብሉን። ምሕያኽ ክኣብየና የብሉን። እቲ ናህና ፍቕሪ፣ እቲ ናህና ወለዶ ኣቦታትና፣ ኣባሓጎታትና ዘጽንሑልና እንዳተመከሩ፣ ካብ ህይወቶም እንዳተመከሩ፣ እንዳተማህሩ፣ እንዳበሉ፣ እንዳንበቡ፣ ምስቲ ሕብረተሰብ ዝኸይድ ዝተፈላለየ ሕግታት፣ ኣገባባት ኣጽኒሖምልና ብፍቕሪ። እዚ ክንርስዖ የብልናን። እዚ ክንርስዖ ስለ ዘይብልና ሕጂ እዚ ዝግበር ዘሎ ብኤርትራውያን፣ እዚ ዝግበር ዘሎ ብምሉእ ሓገዝ ንበሎ፣ ዋላ ካልእ ዝተፈላለየ ናይ ሞራል ደገፍ፣ ምትብባዕ፣ ካልእ ብዝተፈላለየ መገዲ፣ መንጣሊ በዚሕዎ ከሎ እቲ ጅብኦም፣ እቲ እቶቶም፣ እቲ ረሃጾም መንጣሊ በዚሕዎ ከሎ ገና ኸኣ ክስታይ ይገብሩ ኣለዉ። ሕጂ በጃኻትኩም ጅማት ከይኮነና፣ ከይተረና፣ ልምሉም ሱብ ኮይኑ ክወሓጠልና መታን ኩላህና ነውሓጦ። እቲ ባህሊ ናይ ኣቦታትና ነውሓጦ፣ ነቕምጦ እየ ዝብል ዘለኹ። ጽቡቕ፣ ከም ሓደ ኣቦ ማለት ምኽሪ ናይ ኣቦ ኢኻ ትበና ዘለኻ። እወ። እዚ ኸኣ ጽቡቕ እዩ፣ ከም ዝበልካዮ ንዝገበረልካ። ኣብቲ መጀመርያ እውን ጠቒስካዮ፣ ውሑጥ፣ እንታይ ኢኻ ዝበልካዮ? ውሑጥሲ ውሑጥ ኣይትረስዕ ትረስዕ ይብል ሓሞይ፣ እወ። ሓሞይ ድዩ ዋላ ኣቦሓጎይ? ሓሞይ፣ ሓሞይ። ኩሎም ደሓን ኣቦታትና እዮም፣ ዋላ ኣቦታትና ኩሎም ኣቦይ እንዲ ማለት ደቂ ዓድና እዮም። ሓሞይ ማለት እኮ ኣቦይ ማለት እንዲ። ጽቡቕ። መደባትካ እንታይ ኣሎ ሕጂ? ምናልባት እቲ ህዝብስ ከምዚ ኢሉ ርኢካ ኣሎ? ሕጂ እቲ ኣብዚ በዓል ናጽነት መደባት ኣለኒ። ምስ ምምሕዳር ንኡስ ዞባ ዋላ እቲ በቲ ናይ ሃገር መደባት ክመርሕ እየ ሕጂ። ጽቡቕ። ኣብ ገሊኡ ዳይረክተር ክኸውን እየ፣ ኣብ ገሊኡ ከዓ መደባት ክመርሕ እየ። ምናልባሽ ኣብ መድረኽ ወፂአ ገለ ነገር ክብል እውን፣ ክብለኒ እዩ። ቀጽል እየ ሕጂ ድራማታተይ ደሎ ገለ ቀጽል እየ። ዋ፣ እንድሕር ጥዒኻ ከም ኣድጊ ዘበጥ ዘበጥ ደኣ ክትብል ኮንካ ስቕ ኢልካ ክትሰርሕ ኢኻ እምበሪ። እወ፣ ማለት ከም ዝበልካዮ ኣለኹ ደኣ። ክብሪ ነቲ ኣብ ቦታይ ኣለኹ። ጽቡቕ ብዘይ ዝገበረ ጸገም እንዲ። ኣብ ቦታይ ኣለኹ ሕጂ። ተስፋ ገብር፣ ኩሎም ኣሕዋተይ ኣሓተይ፣ ብኣይ ሕጉሳት ክኾኑ ተስፋ ገብር፣ ክሕጉሶም ከዓ ክጽዕር ክፍትን እየ። ከምታ ቀደመይ ማለት እዩ። በቃ ነዘን ተሪፈን ዘለዋ ዕድሜና፣ ህይወትና፣ እንሻሎ ኣሳልጦ ኣብ ስራሕ፣ ኣሜን። ጥዕና ብዓብዩ። ከምዚ ኢልና ኸዓ እንቋዕ ረኣናካ። እቲ ህዝቢ እውን ክሕጎስ ተስፋ ገብር፣ ኣብ ስራሕ እውን ክርእየካ እዩ። ጽቡቕ ስራሓት ሒዝካ ትመጾ። ናይቶም ካልኦት እውን ከምዚ ናትካ ክንሪኦም ተስፋ ገብር። በዚ ኣጋጣሚ እዚ ድማ ሚካኤል መሃጼን ጀንደ ዳይሬክተር እዩ፣ ደራሲ እዩ፣ ተዋሳኣይ እዩ፣ መራሒ መደብ እዩ። ምድግጋም ኣይኮነን፣ ነቶም ሓደሽቲ ንምንጋር እዩ። ዝበለጸ ኸዓ እቶም ካልኦት ኣብቲ ማሕበራዊ ሜድያታት ትነጥፉ ማለት እዩ። እቲ ምስጋና ናብ ኩሉ ኣብጽሑለይ ስለ ዝበለ፣ ብዝተኻእለኩም መጠን ብሼር ጌርኩም ድዩ ብኻልእ መንገዲ ድዩ፣ እቲ ምስጋና ናብ ኩሉ ሰብ ከተብጽሑሉ በዚ ኣጋጣሚ እዚ ይለኣወወኩም። የካዋር ቲቪ። እንቋዕ ደሓን ጸናሕኩም ክቡራት ተዓዘብትናን ተኸታተልትናን። ኣብ የካዋር ቲቪ ወዲ ሃይለ ኢና ዘለና። ሕጂ ድማ ካብቲ ናይ ጀንደ ርእይቶታት ኣለና፣ ናብኡ ክሕልፈኩም እየ። ሕጂ ቀዲማ ትመጸና ማለት እዩ ተዋሳኢትና ሜሮን ሃይለ። ቅድሚ ሕጂ ኣብቲ ናይ ሓገዝ መደብ ኣብ ናይ ሚካኤል መሃጽዮን ጀንደ ዝገበርናዮ ኣብ ካርቱም ሱዳን ማለት እዩ፣ ኣብኡ ጽቡቕ ተዋሲኣ ነይራ። ሕጂ ድማ ከምዚ ኢሉ ከምዚ ትርእይዎ ዘለኹም ጀንደ ሓውዩ በሪሁ ናብ ንእስነቱ ተመሊሱ ስለ ዝረኣያቶ ተሓጒሳ እውን ምስጋናኣ ከተቕርበልና እያ። ናብኣ ከስግረኩም እየ። የካዋር ቲቪ። ሰላም ሰላም፣ ኣብ መላእ ዓለም ትርከቡ ገበርቲ ሰናይ። ሎሚ ረኺብና ዘሎ ክነመስግን ኢና ናባኹም ቀሪብና ዘለና ምዞም ተዋሳእቲ ኣሕዋተይ። ኣብ ዝሓለፈ ናይ ጀንደ ሓገዝ ሓቲትና ነርና። ሓገዝ ብዝገበርኩምልና መሰረት ከዓ ኣቦና ጀንደ ሓዊልና ናብ ንቡር ጥዕንኡ ተመሊሱ ኣሎ። ኧረ ናብ ቆልዓ እዩ ተቐይሩ ዘሎ። ካብ ልቢ እየ ከመስግነኩም ዝደሊ ንኹሎም ኣርቲስት ኤርትራ ወኪለ። በቃ ንኹልኹም ዘውፀኹሞ እግዚኣብሔር ይመላኣልኩም። ኩሉ ግዜ ከዓ ልዕሊ እቲ ዝገበርኩሞ ፈጣሪ ክበኩም እሞ ንሕና ዝሕገዙ ሰባት ሒዝና ንመፀሉ ክትሕግዙና ይምህፀነኩም። በቃ I love you ደቂ ኤረይ መዓረይ። እግዚኣብሔር ኣምላኽ ንህዝብና ንሃገርና ይባርኽ፣ ንዓለምና እውን ይባርኸልና። በቃ ፀፅቡቑ እየ ዝምነየልኩም። ፅቡቅ ቅነ። የካዋር ቲቪ። ብተወሳኺ እውን ካብቶም መሳርሕቱ ዝነበሩ ተዋሳእቲ ሕጂ እውን ሰናይት ካብቲ ሰዓታ ኣኽቢራ ቆፀራ መፅያትና ኣላ። ሕጂ ድማ ሰናይት ዘለዋ ስምዒታትን ርእይቶታትን ኣብ ልዕሊ ጀንደን ኣብ ልዕሊ ህዝብናን ኣብቶም ሰናይ ተግባራት ዝፈፀሙ ድማ ምስጋናኣ ከተቕርብ እያ። ናብ ተዋሳኢትና ሰናይት ሓጎስ። የካዋር ቲቪ። ሰላም ሰላም፣ ኣብ መላእ ዓለምና ትርከቡ ፍትዋት ኣሕዋትና ከመይ ኣለኹም? ደሓን ዶ ኣለኹም? እምበኣር ብኣጋጣሚ ሎሚ ቅነ ሕማማት እዩ፣ ዓርቢ ስቕለት እዩ፣ ንዓና ዝኸውን ፋሲካ ይምፅኣልና እንዳበልኩ ናብ ዕላለይ ክኣቱ ማለት እዩ። ከምዚ ወዲ ሃይለ ክብሎ ዝፀንሐ ጀንደ ሓውና ሓውዩ ዓብያና ሓውዩልና ማለት እዩ። ሳላ ናታትኩም ምትሕብባር፣ ሳላ ናትኩም ምትሕግጋዝ፣ ሰም ኣሕዋተይ ኣብ ዝሃለኹም ሃሊኹም ሃገርና የሕዋትና እንዳበልኩም ክሳብ ሕጂ እትገብርዎ ነገራት ኣምላኽ ይሓግዝኩም። ከምቲ ቅዱስ መፅሓፍና ዝብሎ ኣብ ግዜ ጾም ክትሰግድን ክትምጽውትን ከም ዘለካ፣ ፈጣሪ ከዓ በታ ንእሽተይ ኢድና እንድሕር ሂብና በቲ ዓብዪ ኢዱ እዩ ዝህበና እሞ እዞም ኣሕዋተይ የቐኒልና፣ ብዓብዪ ኢዱ ይሃብኩም። ኣይኮነን ዶ ኣብ ጾምስ ኣብ ካልእ ግዜ እውን ኩሉ ሻዕ ኣእዳውኩም ዝተፈትሓ እየን። ስለዚ ከዓ ጻማ ጻዕርኹም፣ ጻማ ውፅኢትኩም ከዓ ጀንደ ሓውዩ ተሓጒስና። ኣነ ምስ ረኣኽዎ ማለት እዩ ብቐዳማይ ካብቲ ዝነበሮ ሕማም ተናጊፉ ብሳላ መን ተበልካስ ብሳላኹም። እግዚኣብሔር ኣምላኽ ሕማም ኣይቕረብኩም፣ ይሓግዝኩም፣ ዘለዓልኩሞ ይተካኣልኩም። ጀንደ ኣያና ከዓ ሓዊልና ሞኒ ሙሉእ ጥዕና ግበረሉ። ስለዚ ንዓኹም ንምምስጋን ኢና ንደሊ እሞ ማለት ካብ ምባል ንላዕልስ ወላ ሓንቲ ኣምላኽ ኩሉ ነገር ዝሪኦ ነገር ስለ ዝኾነሲ ዘረባ ዘድልዮ ኣይኮነን። ጥራይ ዘለዓልኩሞ ተካኣልኩም እዞም ኣሕዋተይ፣ ጻዕርኹም ከዓ ንህለ ጽቡቕ ነገር ርኢና ማለት እዩ። ጀንደ ሓውይልና ዲርዲር ይብል ብኩሉ ነገራቱ ዝተረፎ ነገር ዶ የለ፣ ገና ማማይ ኮይኑ ከም ሓድሽ መንእሰይ ተቐይሩና ኩሉ ነገራት እሞ ብሳላኹም እዩ። ይቐኒልና እዞም ኣሕዋተይ። ርሑስ በዓል ይምጻልና፣ ርሑስ ፋሲካ ንዓና ዝኾን ዓመት ይግበረልና ፈጣሪ። እግዚኣብሔር ሃገርና ይባረኽ። ይቐኒለይ። ጻዕርኹም ብኸምዚ ምርኣየይ እንቋዕ ሓጎሰኒ ንዓይ፣ ንዓኹም ከኣ ዝያዳ እንቋዕ ሓጎሰኩም። ከመስግኖ ዝኽእል ቃል ስለ ዘይብለይ ግን የቐንየለይ ኣሕዋተይ፣ የቐንየለይ ሓተይ፣ የቐንየለይ ኣያታተይ፣ የቐንየለይ ህፃናት ደቀይ። ክብረት ይሃብኩም፣ ወፊርኩም እተው፣ ወፊርኩም እተው ኣሕዋተይ ብሩኻት። እዚኣ ክብል እየ መፂአ፣ ካልእ የብለይን። ጥዕየ ኣብ ቀጻሊ ስራሕ የራኽበኒ። ምናልባሽ ኣብዚ በዓል ናይ ናጽነት ገለ ነገር እንተገይረ ክትሕጎሱለይ ትኽእሉ ኢኹም። ስለዚ ጻዕርኹም፣ ረሃጽኩም፣ ፍቕርኹም፣ ምኽርኹም፣ ንዋይኩም ብምሉኡ ፍረ ከም ዝረኸበ እንቋዕ ሓጎሰኩም ክብለኩም ኢለ እየ መፂአ። የቐንየለይ። የካዋር ቲቪ። ኢኻ ከማን ርኢኻ ተመሊሱ፣ እስካ ተመሊሱ። 50 እኮ እየ ዘለኹ ሕጂ። 50 እየ። ከምዚ ኢልካ ክርእየካ ግን ወዲ 70 እየ ሕጂ። 70 ገለ መለ ዝበሃል ተሪፉ እዩ። ዋላ ኦርኒ ከመዝግብ ከለኹ 70 ኢለዮም ሲ። ዋ። ባ 50 ኢለዮም ሲ። ዋ። 70 እንዲኻ እስኻ ገለ ኢሎም። ክትስለፍ ከለኻ፣ ሜዳ ክትስለፍ ከለኻ 50። ተገይሩለይ እዩ። ዲስካውንት ተገይሩለይ 20 ዓመት። ጽቡቕ። ዲስካውንት፣ እዚ ዲስካውንት እዚ ኸዓ ዲኻ? ደሞ እስኪ ሕጂ እግርኻ ክጎይ ከለኹ ደሞ፣ ደሞ፣ ደሞ። ጸገም የለን። ሕጂ ደኣ ድፍዓ ክንከይድ ንኽእል ኢና። ጸገም የለን። ኣብ ይካዋር ቲቪ ወዲ ሃይለ ኢና ዘለና። ከባቢ ድርፎ ከምዚ ትርእይዎ ዘለኹም ኩነታት ኣየር ደሓን እዩ ዘሎ። ጽቡቕ ኣጋጣሚ ገይርና ኣሎ። ብዝበለጸ ድማ ኣብ ካልእ እዋን ኣብ ካልእ ስራሕ ንራኸብ ንኸውን ኢና። ንስኻ ኸኣ ጽንዓት ይሃብካ፣ ጽንዓት ይሃብካ። ጸሊ ይግደፉ ወለዲ። ከምኡ ኢኻ ትብል፣ ካልእ እንታይ ደስ ይብልካ? በዚ ኣጋጣሚ እውን ሲ ሻሎ ሕሰማይ ትርከቡ ነቶም ብቴሌፎን ይኹን ብዝተፈላለየ መንገዲ ብኣካል ብምምጻእ ድማ ኣብ ቀብሪ ዋላ ዝተሳተፉ ክብረት ሃበለይ ሕሰማይ ትርከቡ ይብሎም ማለት እዩ። ጽቡቕ፣ ጽቡቕ፣ ጽቡቕ ጌርካ፣ ጽቡቕ። ብሩኽ ቅነ፣ ኣብ ቀጻሊ ድማ ክብረት ሃበልና።